ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። እዛ መዓልቲ እዚኣ ሓዳሽ መዓልቲ እያ። እዛ መዓልቲ እዚኣ ሓዳሽ መዓልቲ እያ። ኣሜን። እስኪ እግዚኣብሔር ኣብ ጸጽባሕ ሓድሽ እዩ። ምሕረቱ ኣብ ጸጽባሕ ሓድሽ እዩ። ሰናይነቱ ኣብ ጸጽባሕ ሓድሽ እዩ። ለውሃቱ ኣብ ጸጽባሕ ሓድሽ እዩ። በዛ ሓዳሽ መዓልቲ ዝመደበልካ በረኸት ሎሚ ተቐበል በልዎ። ኣምላኽ ይመስገን። ንብጻይኩም፣ ንሓውኹም፣ ኣብ ጎንኹም ዘሎ። የስ፣ እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ምሕረቱ ንዘለኣለም ይነብር እሞ ኣመስግንዎ ይብል ናይ እግዚኣብሔር ቃል። ሃሌሉያ። ምሕረቱ ንዘለኣለም ይነብር እሞ ኣመስግንዎ። ሃሌሉያ። ምሕረቱ ኣይተወድእን እሞ ጥራስ ዘይጠፍኣና ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ። እሙን ምዃኑ ኸዓ ዓብዪ እዩ። ናይ እግዚኣብሔር እሙንነት ዓብዪ እዩ። ሃሌሉያ። የስ፣ ንሕና ደኣ ቦታና ንረኸብ እምበር እግዚኣብሔር እሙን እዩ። ንሕና ጥራይ ኣብቲ ተስፋታቱ ንረኸብ እምበር እግዚኣብሔር እሙን እዩ። ክብሪ ንኣምላኽ። እሙን ምዃኑ ኸዓ ዓብዪ እዩ። ሃሌሉያ። ከገርመና፣ ከደንቐና፣ ብጽቡቕ ነገር እግዚኣብሔር ይመስገን ክቀበለና እግዚኣብሔር ህያው እዩ። ሽሙ ይባረኽ። ሃሌሉያ። ንባርኸካ ኣለና ጎይታ። ነዚ ዝነበረና ግሩም ዝኾነ ናይ ጸሎት ግዜ ተመስገን። መንፈስካ ኣብ መንጎና ስለ ዘሎ ነመስግነካ ኣለና። ደጊምና ንዓይ ይምለካን ድሮ ኣብዚ ኣብ ማእኸልና ኣለኻ እሞ ብሽም የሱስ ክርስቶስ ልባትና ግን ነዳሉ ኣለና ንዓኻ። ኣብ ልባትና ትገብሮ ነገር ክትገብር ጎይታየ እንሰምዓካ። እግዚኣብሔር ልብና ከፊትና ቅድሜኻ ንቐርብ። ስለ ኩሉ ሰናይካ ተመስገን። ሽም የሱስ ኣሜን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣለና ዶ? ኢየሱስ ክርስቶስ ጎይታ እዩ ኢለ። ኣሜን። ሃሌሉያ። ስለዚ በዚ ጎይታ እዚ ባህ ክብለና ይግብኦ እዩ። እታ ምድንጓይ ቁሩብ ኣብ ቦታ ኣላ ማለት እዩ። ትምህርቲ ካብ መጀመርያ ተርከብካያ ጽብቕቲ፣ ግን ድሮ ዋላቶም ነዛ መደብ እዚኣ ከርክቡ ኢሎም ዝመጹ እውን ኩሎም ኣይተረኽቡን ዘለዉ ማለት እዩ። ስለዚ እግዚኣብሔር ይመስገን። ኣብ ዝሓለፈ ግዜ ብዛዕባ ናይ መወዳእታ ዘመናት ኢና ንርኢ ዘለና። እቲ ዓብዪ ኣርእስትና፣ I will try to conclude ኣብዘን ክልተ መደባት ማለት እዩ። ኣምላኽ ይመስገን። ድሕሪኡ ኸዓ ብሓድሽ ኣርእስቲ ክንጅምር ኢና። እግዚኣብሔር ሽዑ እውን ብኡ እውን ድብለና ነገር ክህሉ እዩ ማለት እዩ። ኣምላኽ ይመስገን። ኣሜን። ስለዚ ኣብ ዝሓለፈ ብዛዕባ እቲ ናይ መወዳእታ ፍርዲ ኢና ንርኢ ዘሎና። ኣብ ዝሓለፈ ግዜ ኸዓ ብፍላይ ከኣ እንታይ ርኢና ነርና ማለት እዩ? ፍርዲ ኣብ ቤት እግዚኣብሔር ከም ዝጅምር፣ እግዚኣብሔር ናይ ደቁ ፍርዲ እውን ከም ዘለዎ ርኢና ነርና። ግን እቲ ፍርዲ እቲ ግን ናይ ኩነኔ ፍርዲ ዘይኮነ፣ ናይ ሞትን ናይ ህይወትን ፍርዲ ዘይኮነ፣ ናይ ጥፍኣትን ናይ ካብ ጥፍኣት ምምላቕን ናብ መንግስቲ ኣምላኽ ምእታውን ፍርዲ ዘይኮነስ፣ ናይ ዓስቢ፣ ናይ ህይወት፣ ናይ ኣብ ምድሪ ምምልላስ ፍርዲ ከም ዝኾነ ርኢና ነርና። ክብሪ ንኣምላኽ ይኹን። ኣብኡ ኣብቲ ናይ መወዳእታ፣ ብፍላይ ካብቲ ቀዳማይ ቆሮንጦስ ምዕራፍ 3 ካብ 11 ስጋብ 15 ከባቢ ዘሎ ወሲድና ርኢና ነርና ማለት እዩ። ኣምላኽ ይመስገን። ግብሪ ነፍሲ ወከፍ ሰብ በቲ ሓዊ ከም ዝፍተን፣ እቲ ሓዊ ከም ዝፍትኖ፣ ክልተ ዓይነት ኣብኡ ኸዓ ኣነጻጺሩ ማለት እዩ። ወርቂ፣ ብሩር፣ ክቡር እምኒ ዝብል ነቲ ሓዊ፣ ነቲ ናይ ሓዊ ፈተና ዝሓልፍ ሓዊ ምስ መጸስ፣ ኣብ ክንዲ ተሃሚኹ ዝተርፍ ወይ ነዲዱ ዝተርፍሲ ደሚቑ ዝወጽእ ነገር ከም ዘሎ ኣብኡ ይነግረና። በንጻሩ ከዓኒ ነቲ ናይ ሓዊ ፈተና ዘይሓልፍ፣ ኣብ ሓዊ ምስ ኣተወ ንሓዊ ዘይጻወር፣ ንሓዊ ተቃዊሙ ክወጽእ ዘይኽእል ነገር ከም ዘሎ ከኣ ኣብኡ ርኢና ነርና ማለት እዩ። ንሱ ከዓኒ ናይ ዕንጨቲ፣ ናይ ሓሰር፣ ናይ ሳዕሪ ኢልዎ ኣሎ። ስለዚ ሓሰር፣ ሳዕሪ፣ ዕንጨቲ ኩሉ ካብቶም ኣቀጻጸልቲ፣ ጻወር ጥራይ ዘይኮነስ ኣቀጻጸልቲ፣ ኣናደድቲ ሓደ እዩ ማለት እዩ። ስለዚ ናይ ነፍሲ ወከፍ ሰብ ግብሪ ከኣ ብኸምኡ ከም ዝሓልፍ፣ ግን ክዓጽዎ ከሎ ነቲ ሓሳባት ግን እንታይ ኢሉ? እቲ ሓሰር፣ ዕንጨይቲ ወይ ሳዕሪ ዝፈረየ ሰብሲ እንታይ ክኸውን ኢልዎ? እቲ ዕዩ ክነድድ ኢልዎ። ግና ርእሱ ግና ክድሕን፣ ግናኸ ከም ብሓዊ ሓሊፉ ዝደሓነ ከም ዝኾነ ኣብኡ ርኢና ነርና። ስለዚ ኣምላኽ ይመስገን፣ ምድሓንና ብናይ ክርስቶስ የሱስ ናይ መስቀል ስራሕ ዝተሰርሐ እምበር ንሕና ንሰርሖ ስለ ዘይኮና፣ ናትና ውዕለት ስለ ዘይኮነ፣ ከም ሪዋርድ ዝወሃበና ስለ ዘይኮነ፣ እቲ ምድሓንና ውሑስ ከም ዝኾነ፣ ኣሹርድ ከም ዝኾነ ርኢና ነርና ማለት እዩ። ኣምላኽ ይመስገን። ስለዚ እቲ ናይ መንበር ፍርዲ ክፍጸም ከሎ፣ ካብኡ ዕሙቕ ብዝበለ መንገዲ፣ ብኸመይ መንገዲ እዩ ክፍጸም? እዚ ናይ ፍርዲ ኣገልግሎት ፍርዲ ወይ እውን ናይ ዓስቢ ፍርዲ ምዃኑ ድሮ ከም ዝረኣና ኢና ክንዘራረብ ጸኒሕና። ነዚ ንምርኣይ እምበኣር፣ ገለ ምሳሌታት ናይ መክሊት ክንርኢ ኢና ማለት እዩ። ኣብዚ እስኪ ናብ 25 ክንከይድ ኢና እሞ፣ መጽሓፍ ቅዱስና ዝሓዝና ኩላትና፣ ምዕራፍ 25 ማቴዎስ ኬድና፣ እቲ ሓሳብ መጀመርያ ከነንብቦ ኢና። ከነንብቦ ጽቡቕ እዩ፣ ቅልጥፍ ኢለ ከንብቦ እየ። እቲ ሓሳብ ብድሕሪኡ ናብቲ ዝቕጽል መታን ክንከይድ፣ ካብ 14 ጀሚረ ከንብቦ እየ። መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘብ ዝሃቦም እዩ። ነፍሲ ወከፎም ከከም ዓቕሞም፣ ንሓደ ሓሙሽተ መክሊት፣ ንኻልኣይ ክልተ፣ ንሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መክሊት ዝወሰደ ብኣኣ ኸይዱ፣ ብኣኣ ነገደ፣ ሓሙሽተ ካልእ መክሊት ድማ ወሰኸ። እቲ በዓል ክልተ ኸኣ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ኣብ ምድሪ ኹዒቱ ወርቂ ጎይትኡ ሓብአ። ድሕሪ ብዙሕ ዘመን ከኣ ጎይታቶም ባሮት መጸ፣ ምሳታቶም እውን ተጸባጸበ። እቲ ሓሙሽተ መክሊት ዝወሰደ ካልእ ሓሙሽተ መክሊት ኣምጽአ። ጎይታይ፣ ሓሙሽተ መክሊት ሂብካኒ፣ እንሆ ካልእ ሓሙሽተ መክሊት ረባሕኩ እናበለ ቀረበ። እቲ ጎይትኡ፣ ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ብዙሕ ሸመካ እየ፣ ናብ ሓጎስ ጎይታኻ እቶ በሎ። እቲ ክልተ መክሊት ዝወሰደ ድማ ቀሪቡ፣ ጎይታይ፣ ክልተ መክሊት ሃብካኒ፣ እንሆ ክልተ ካልእ መክሊት ረባሕኩ በለ። ጎይትኡ ኸኣ፣ ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ብዙሕ ሸመካ እየ፣ ናብ ሓጎስ ጎይታኻ እቶ። እቲ ሓደ መክሊት ዝወሰደ ድማ ቀሪቡ፣ ጎይታይ፣ ዘይዘራእካዮ እትዓጽድ፣ ዘይበተንካዮ እውን እትእክብ ጽኑዕ ሰብኣይ ምዃንካ ፈሊጠ እሞ፣ ፈሪሄ ከድኩ፣ ነቲ መክሊትካ ኣብ ምድሪ ሓባእክዎ፣ እንሆ ገንዘብካ በሎ። እቲ ጎይትኡ ግና መሊሱ በሎ፣ ኣታ ክፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ከም ዝእክብ ፈሊጥካ ኣሎኻ። እምበኣርሲ እቲ ገንዘብ ንሸረፍቲ ክትህቦ ምተገባኣካ ነይሩ። ኣነ ኸኣ መጺኤ ምስ ወለዱ ምወሰድክዎ። ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ፣ ይወስኾ እውን፣ ነቲ ዘይብሉ ግና እታ ዘላቶ እኳ የግድፍዎ እዮም ደኣ። ነዚ ዘይጠቅም ባርያ ግና ናብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ ይብለና። ስለዚ ኣብዚ እቲ ምስላ መክሊት መገሻ ክኸይድ ከም ዝደለየ ሰብኣይ እሞ፣ ንነፍሲ ወከፎም፣ እታ ቃል እንታይ እያ ትብል? ንነፍሲ ወከፎም ከከም እንታይ እዮም? ከከም ዓቕሞም። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን፣ ነፍሲ ወከፍና እግዚኣብሔር ዝህበና፣ ከነሽርፎ ኢሉ ዝህበና ዕዮ፣ ስራሕ ኣሎ ማለት እዩ። ናይ ህይወት ኣገልግሎት ኣሎ። ክብሪ ንኣምላኽ ይኹን። ስለዚ እግዚኣብሔር ክህበና ከሎ፣ እቲ መክሊት ኣባና ኢንቨስት ክገብሮ ከሎ ወይ ከዓ ኣባና ከንብሮ ከሎ፣ ከነሽርፎ እንኽእል ዓቕሚ ከከም ዓቕሞም እዩ ዝብል። ንኹላቶም ሓሓደ ኣይሃቦምን፣ ንኹላቶም ሓሓሙሽተ ኣይሃቦምን፣ ንኹላቶም ከክልተ ኣይሃቦምን። ነቲ ዓቕሚ ዘለዎ ኤክስተንድ ክገብር ዝኽእል፣ ብዙሕ ክዝርጋሕ ዝኽእል ሓሙሽተ ሂቦ፣ ነቲ ሓደ ከም ዓቕሙ ክልተ ሂቦ፣ ነቲ ሳልሳይ ከዓ እታ ዓቕሙ ሓንቲ ምዃና ፈሊጡ እቲ ሓንቲ ሂቦ ማለት እዩ። ክብሪ ንኣምላኽ ይኹን። ስለዚ እቲ ውጽኢት ግን ሓደ ኮይኑ ኣይንሪኦን ኢና። ስለዚ ኣምላኽ ይመስገን፣ እንታይ ኢና እቲ ቀዳማይ ንሪኦ እንታይ እዩ? እግዚኣብሔር ካብቲ ዝሃበካ ንላዕሊ፣ ካብቲ ኣባኻ ዘንበሮ፣ ኣባኻ ዘቐመጦ ንላዕሊ ኣይሓተካን እዩ። ልክዕ ከምዚ ንሰብ ክትልእኾ ከለኻ፣ እንታይ ጌርካ ኢኻ ትልእኾ? ዘድልዮ ዘበለ ኩሉ፣ ነቲ ትልእኾ ዘለኻ ዕላማ ከፈጽም ዘኽእሎ ነገር ዓጢቕካ ከም ትልእኾ፣ ከምኡ ኸዓ እግዚኣብሔር ይመስገን፣ ናይ እግዚኣብሔር ነገር እንታይ እዩ ዝገብር ማለት እዩ? እግዚኣብሔር እንታይ ገይሩ እዩ ዝልእኽ? የዕጢቑ እዩ ዝልእኽ ማለት እዩ። ባይ ዘ ወይ፣ ኣብ መጽሓፍ ቅዱስና ዝተገብረልና ነገር ይነግረና እዩ። ዝተሰርሓልና፣ ዝተወደኣልና ነገር ይነግረና እዩ። ክብሪ ንኣምላኽ ይኹን። ነቲ ዝተወደኣልና ነገር፣ ነቲ ብክርስቶስ የሱስ ኣብ መስቀል ዝተገብረልና ነገር ወሲድና ኸዓ ንሕና ክንገብሮ፣ ንሕና ክንኮኖ ዘለና ነገር ከዓ ይነግረና እዩ ማለት እዩ። ብዙሕ ግዜ ክንጽሊ ከለና መታን ጽቡቕ ጌርና ክንጽሊ ማለት እዩ። ነቲ ግበርዎ ዝበለና ጎይታ ክንገብሮ ኣኽእለና ኣይኮናን ክንብል ዘሎና። ኦረዲ ግበርዎ እንድሕር ደኣ ኢልና እንታይ ገይሩ ኣሎ ማለት እዩ? እግዚኣብሔር ንዕኡ ዘኽእል ጸጋ፣ ንዕኡ ዝኸውን ሓይሊ እንታይ ገይሩ እዩ ዝብለና ማለት እዩ? ዓዲሉ ሂቡ እዩ ግበሩ ዝብለና። ክብሪ ንኣምላኽ ይኹን። ስለዚ ናትና ተራ እንታይ እዩ? ነቲ ቃል ሜዲቴት እንዳገበርና፣ እናስተንተና፣ እናሓሰብና፣ ክብሪ ንኣምላኽ ይኹን፣ እንታይ ምግባር እዩ? ምሕላን እዩ፣ ምህቃን እዩ። ናይ እግዚኣብሔር ዓቕምን ናይ እግዚኣብሔር ሓይልን ካብኡ እንታይ ይገብር ማለት እዩ? ይግለጽ ማለት እዩ። ኣምላኽ ይመስገን። ስለዚ ኣብዚ እኹል ሂቡ ከም ዝለኣኾም ንርኢ ኣለና። ክብሪ ንኣምላኽ ይኹን። እኹል ሂቡ ልኢኽዎም ጥራይ ዘይኮነ ከዓኒ እግዚኣብሔር ብዙሕ ግዜ ከምዚ እቶ ውፃእ በዚኣ እንዳበለ ኣይኮነን። ማይክሮ ማኔጅ ኣይገብረካን እዩ እግዚኣብሔር። እግዚኣብሔር እንታይ እዩ ዝገብረካ ማለት እዩ? ይህበካ እቲ ዓቕሚ፣ በቲ ዝሃበካ ከዓ ክትፈሪ ይደልየካ። ሓሳብ፣ ነቲ ግሩህ ሓሳብካ የንቅሖ፣ ብቓል ኣምላኽ ንልብኻ የለዓዕሎ ማለት እዩ። ኣምላኽ ይመስገን። ጸጋ ኣምላኽ ይድግፈካ። እትገብር ግን ንስኻ እምበር ፓሲቭሊ እግዚኣብሔር እናጎተተ ኣይኮነን ዘግብረካ። ክብሪ ንኣምላኽ ይኹን። ስለዚ እዚ ጎይታ እዚ እንታይ ገይሩ? ንነፍሲ ወከፎም ከከም ዓቕሞም፣ ከከምቲ ናቶም ደረጃ ምስ ሃቦምሲ ከይዱ፣ ንነዊሕ ዘመናት እዩ ከይዱ፣ ኣርሒቑ እዩ ገይሹ። ይከታተሎም ኣይነበረን። ናቶም ተራ እዩ ማለት እዩ፣ ናቶም ሓላፍነት እዩ ማለት እዩ። ስለዚ ኣምላኽ ይመስገን፣ ኣብ ህይወት ክንመላለስ ከለና፣ ኣብ ጉዕዞ ክንከይድ ከለና፣ እግዚኣብሔር እዚ ግበር፣ እዚ ስራሕ፣ እዚ ወስኽ እንዳበለ ኣይኮነን። ናይ እግዚኣብሔር ሓሳብ ሓንሳብ ምስ ኣተወካ፣ ተለዓዒልካ፣ ተበግሶ ወሲድካ እትዓዮ ንስኻ ኢኻ ማለት እዩ። ኣምላኽ ነቲ እግዚኣብሔር ኣብ ህይወትካ ዘንበሮ ነገርሲ እተሽርፎስ ንስኻ ኢኻ። ንኣብነት ኣብ ጎረቤትካ ደይ ኣማኒ እንድሕር ኣሎ ኮይኑሲ፣ ጎይታ ነዚ ኣማኒ መስክረሉ ክሳብ ዝብለካ፣ ወይ ከዓ ልቡ ተዳልዩሎ እሞ ተዛረቦ ክሳብ ዝብለካ ኣይኮንካን ትጽበ ማለት እዩ። እቲ ተበግሶ ባዕልኻ ኢኻ ትወስዶ፣ ትጽሊ ማለት እዩ። ኣምላኽ ይመስገን። ኣብ ቅድሚ እግዚኣብሔር ትጽሊ፣ እግዚኣብሔር ሞገስ ክበካ፣ ቃሉ ከዓ ስለ ዝነግረና ከዓ፣ ኪዱ ስለ ዝበለና ከዓ፣ ከይድካ ከዓ እንታይ ትገብር? ትነግር፣ ትዛረብ ማለት እዩ። ኣምላኽ ይመስገን። ወንጌል ብዘረባ ስለ ዝንገር፣ ክብሪ ንኣምላኽ ይኹን። ካብኡ ዝሓለፈ ግን ህይወትካ ኩሉ ግዜ ሪፍሌክሽን ናይ ጎይታና የሱስ ክርስቶስ ኮይኑ፣ ናይ ክርስቶስ የሱስ ህይወት ዘንጸባርቕ ኮይኑ ከዓ፣ ኩሉ ግዜ ዝንበብ ደብዳቤ ስለ ዝኾንካ፣ ብህይወትካ ንሰባት እቲ ክትገብሮ ትኽእል ሰናይ ነገር ተርኢ ማለት እዩ። ክብሪ ንኣምላኽ ይኹን። ስለዚ ነፍሲ ወከፎም ከከም ዓቕሞም ምስ ሃቦም እንታይ ገይሩ? ርሑቕ እዩ ከይዱ። ሓለፋ እቶም በዓል ሓሙሽተሲ፣ ሓሙሽተ ዝወሰኸሲ ናው ኤንድ ዘን እንዳመፀ ጎይታ እንታይ በፂሕካ፣ እንታይ ጌርካ ገለ ስለ ዝብሎ ኣይኮነን። እንታይ ደኣ ሓላፍነቱ ፈሊጡ ተበግሶ ወሲዱ ክገብር ስለ ዝጀመረ፣ ክዓይ ስለ ዝጀመረ እዩ ማለት እዩ። ኣምላኽ ይመስገን። ስለዚ እቲ ሕቶ እንታይ ማለት እዩ? ኣምላኽ ኣባኻ ገለ ነገር ምስ ኣንበረሲ ብዛዕባኡ እንታይ ትገብር ኣለኻ? መጽሓፍ ቅዱስ ክነግረና ከሎ ነቲ ብዙሕ ዘማዕቆቦ ካብኡ እንታይ ይገብሩ እዩ ዝብለና? ብዙሕ ይጽበዩ። እዚ በዓል ሓሙሽተ ምናልባት ሓንቲ እንተዝፈሪ ነይሩ ምተናእደ ዶ? ኣይመስለንን። እዚ በዓል ሓሙሽተ ክልተ ተዝፈሪ ነይሩ ምተናእደ ዶ? ኣይመስለንን። ምኽንያቱ ከከም ዓቕሞም ይሂቦም። በዓል ሓሙሽተ ካብኡ ዝጽበዮ እንታይ እዩ? ሓሙሽተ ንላዕልን ማለት እዩ። በዓል ክልተ ካብኡ ዝጽበዮ ክልተን ንላዕልን እዩ። በዓል ሓደ ካብኡ ዝጽበዮ ሓደን ንላዕልን እዩ ማለት እዩ። ስለዚ ነፍሲ ወከፎም ኣብቲ ጸብጻብ ግዜ ከከም ዓቕሞም ይሂቦም። ከከም ዓቕሞም ክቦም ከሎ ከዓ እቲ ማክሲመም ክቦም ዝኽእል፣ እቲ ናይ መወዳእታ ከሽርፍዎ ዝኽእሉ ዓቐን እዩ ኣብ ኢዶም ሂቦም ማለት እዩ። ኣምላኽ ይመስገን። እቶም ክልተ ከምኡ ክገብሩ ከለዉ ንርኢ ማለት እዩ። ስለዚ ኣብ መወዳእታ ግዲ እንታይ ኣሎ? ጸብጻብ ኣሎ። መቸም ዘይጸባጸብ ቢዝነስማን የለን። ሰብ ንግዲ፣ ድሕር ሰብ ወፍሪ ኣለኹም ኮንኩም ኣብዚ፣ at the end of the day ኮፍ ኢልካ ምስ ዝለኣኽካዮ እንታይ ኢኻ ትገብር? ትጸባጸብ። ኣብ መንጎ ኣብ ትሕቲ ኣውፈርቲ ኮንኩም ትሰርሑ እውን ኣለኹም ማለት እዩ። ሕሳብ ኢኻ ትገብር፣ ጸብጻብ ኢኻ ትገብር ማለት እዩ። እዝን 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 ተዋሂብኒ፣ እዝን እዝን ገይረ፣ እዝን እዝን ዓየ፣ እዝን እዝን ኣቢለ፣ እዚአን ተረፍካ እዚአን ኣለዋ ኢልካ ጸብጻብካ ተቕርብ ማለት እዩ። ዘይጸባጸብ ክስታይ ዓሻ ክኸውን ኣለዎ። ስለዚ እዚ ጎይታ እዚ ኸዓ ድሕሪ ብዙሕ ዘመን ከዓ ጎይታ እቶም ባሮት መጸ፣ ምሳሳቶም ድማ እንታይ ገበረ? ተጸባጸበ ይብለና። ናይ ጸብጻብ መዓልቲ ኣሎ ማለት እዩ። መዓልቲ ሓተታ ኣሎ። ብመዓልቲ ሓተታ ሲ ንሕና ጸብጻብ ነቕርብ ኢና፣ ኣምላኽ ይመስገን። እቶም ብመዓልቲ ሓተታ ከዓኒ ንኣምላኽና መታን ከመስግንዎ፣ ኣምላኽ ሲ ጻድቕ ኢኻ፣ ኣብ መንጎና ናትካ ብርሃን፣ ናትካ ሓቂ፣ ናትካ ህይወት ሪፍሌክት ዝገብሩ ደቅኻ ነይሮም እዮም ኢሎም መታን ንኣምላኽ ከመስግንዎ ኸዓ ኣብ ማእኸል ሕብረተሰብ ክንነብር ከለና ከም ደቂ ብርሃን ኮይንና ክንመላለስ ኣምላኽ ይደሊ ኣሕዋተይ። ኣሜን። ድሓር ቶም ብብዙሕ መንገዲ ዝመስከርናሎም ህይወትና ዘርኣናዮም ሰባት ኣብ ቅድሚ ጎይታ ክቐርቡ ከለዉ ሲ ብርግጽ ናትካ መንገዲ ዝመላለሱ ሰባት እንዳረኣና ኣይሰዓብናዮምን። ጻድቕ ፈራዲ ኢኻ መታን ክብሎ። ምኽንያቱ መዓልቲ ሓተታ ንኣምላኽ መታን ከመስግንዎ። መዓልቲ ጸብጻብ ኣሎ፣ መዓልቲ ሓተታት ኣሎ ማለት እዩ። እቲ ናትና ሓተታ ናይ ዕዮ፣ ናይ ስራሕ፣ ናይ ኣገልግሎት፣ ናይ ህይወት ጉዕዞ ክኸውን ከሎ ናታቶም ግን ናይ ህይወትን ናይ ሞትን ጉዳይ እዩ ዝኸውን። ስለዚ ህይወትና ሪፍለክት ክንገብር ብዝግባእ ኣዝዩ ኣገዳሲ እዩ። ስለዚ ነቶም ቀዳሞት ክልተ ዝሃቦም ሓደ ዓይነት ዘረባ እዩ ተዛሪቦም። ምኽንያቱ እቲ በዓል ሓሙሽተ ሓለፋ እቲ ሓደ ክናኣድ ኣይክእልን እዩ። ብመጠን ዓቕሙ ሓሙሽተ ተዋሂቦ ነተን ሓሙሽተ ከዓ ሓሙሽተ ወሊዱ ማለት እዩ። እቲ በዓል ክልተ ከዓ ካብኡ ንላዕሊ ክኸይድ ኣይክእልን እዩ። ዓቕሙ ንሳ ይፈልጥ እዩ ዓቕሙ እቲ ጎይቱ። ስለዚ እቲ ናእዳ ሓደ ዓይነት ናእዳ እዩ ነይሩ ማለት እዩ። እቲ ጎይቱ ሕራይ ኣታ ሕያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ በሎ ይብለና። ክብሪ ንኣምላኽ ይኹን። ስለዚ ናእዳ ኣሎ ኣብ መወዳእታ። ኣሜን። ናእዳ ኣሎ። እሙን ባርያይ ክብለካ ጎይታ ካብ ዝዓቢ ነገር የለን። እቲ ዓብዪ ጎይታ፣ እቲ ብሩኽ ዋጋ ዝኸፈለልና፣ ህይወቱ ብዓብዩ ዝኸፈለልና። ዓርቢ ዝነበርኩም ሰባት እንድሕር ነይርኩም፣ ይነግረና ነይሩ ዮሃና ሓውና፣ ኣምላኽ ይመስገን። ኣብ መስቀልሲ ማዕረ ክንደይ ነገራትና ብሂሚሊቲ ዝገበረ ጎይታ፣ ንሱ እዚ ኩሉ ዋጋ ከፊሉ ክነሱሲ፣ ድሓር ከዓ ኣብቲ ንሱ ዝኸፈሎ ዋጋ ኣቲኻስ ነታ ህይወት እያ ሪፍለክት ጌርካ ብምምፃእካ ጥራይ እሙን ባርያ ክብለካ ካብ ዝዓቢ ነገር የለን። ብሒደት ተኣሚንካ ኢኻ እሞ ኣብ ብዙሕ፣ እቲ ኣብ ብዙሕ ክሽየም ኢኻ። ድሓር ክንሪኦ ኢና፣ ኣምላኽ ይመስገን። ስለዚ ነብሲ ወከፎም እቲ ዝበዝሕ ክዓይሉ ዝኽእሉ መጠን ወፍሪ ተዋሂቦም ንዕኡ ኸዓ ዓየሙሉ ማለት እዩ። ኣምላኽ ይመስገን። ነብሲ ወከፎም ድማ ካባታቶም ዝድለ ናይ መወዳእታ ውፅኢት እንታይ ገይሮም እዮም ማለት እዩ? ኣቕሪቦም። ስለዚ እቲ ናእዳ በዚ መጠን ኣብ ልዕሊኦም ክኸውን ከሎ ንርኢ ማለት እዩ። ስለዚ ኣብዚኣ ሓንቲ ኣምላኽ ዝሪኣ፣ እታ ኣምላኽ ዝደልያ ነገር ኣላ ማለት እዩ። ኣምላኽ ይመስገን። ንስኻ እንታይ እያ? ንክልቲኦም ኣታ ሕያዋይ እሙን ባርያ። ኣሜን። ሕያዋይ ሰናይ ማለት እዩ። ሰናይ፣ ጉድ ሰርቫንት ማለት እዩ። ኣምላኽ ይመስገን። እንደገና ከዓ እንታይ? ፌዝፉል፣ እሙን ባርያ ክብሎም ከሎ ንርኢ ማለት እዩ። ኣምላኽ ይመስገን። ካብ ነብሲ ወከፍ ሰብ እግዚኣብሔር ዓቕሚ ኣይኮነን ዘገድሶ፣ ዓቕሚ ናይ እግዚኣብሔር እዩ። እቲ ከከም ዓቕሞም ኢሉ ዓቕሚ ዝሃበ እግዚኣብሔር እዩ። በቲ ዓቕሞም ከሽርፉ ከዓኒ እቲ መክሊት ዝሃበ ከዓ እግዚኣብሔር። ባይ ዘ ወይ እቲ መክሊት ዝብል ብጣዕሚ እዩ ዝገርም። እቲ ሓንቲ መክሊት ሲ ክሳብ 500,000 ዶላር በዚ ግዜ እዚ ትግመት ማለት እዩ። 500,000፣ ኢማጂን፣ ቀሊል ኣይኮነን። እቲ ኣብ ኢዶም ኢንትራስት ዝኾነ ገንዘብ ማለት እዩ። ኣብ ቅድሚ እግዚኣብሔር ግን ሰፔኒ፣ ኣብ ቅድሚ እቲ ጎይታ እቲ ግን ከምዚ ዓብዪ ነገር ኣብ ንእሽተይ ነገር እብሎም ኣሎ ማለት እዩ። ስለዚ ማዕረ ክንደይ ክስታይ ካብኦም ዝደልዮ ዝነበረ እንታይ እዩ? እቲ ገንዘብ ኣይኮነን፣ ወይ ከላይ እቲ ምርባሕ እቲ ገለገለ ኣይኮነን። ካብኦም ዝጠልቦ ዝነበረ እሙንነት እዩ። ክብሪ ንኣምላኽ ይኹን። ኣሜን። ስለዚ ንኣገልግሎት መምዘኒ፣ ንኣገልግሎት መሸሚ እንታይ እዩ ማለት እዩ? ከም ረቋሒ ክንወስዶ ዘለና ሰብ እሙን ድዩ ኣይኮነን? እቲ ሕያዋይ እሙን ባርያ። ስለዚ እቲ ኢንፑት ካባታቶም ዝተጸበየ እንታይ እዩ? ሕያዋይ እሙን ባርያ። ሕያውነትን እሙንነትን ካብኦም ተጸብዩ 100% ዓወት ከዓ ረኺቦም ማለት እዩ። 100 ካብ 100። ስለዚ ናይ ፍርዲ መሰረት እምበኣር እንታይ እዩ ማለት እዩ? እቲ ዘርኣይዎ ናብቲ እግዚኣብሔር ዝሃቦም ኣሳይመንት ዘርኣይዎ እሙንነት እዩ ማለት እዩ። በንጻሩ እቲ ሃካይ ዓያይ እንታይ ገይሩ? ብጣዕሚ እዩ ዝገርም። ናይ ሳልሳይ ጸብጻብ ክንሪኦ ከለና ፍልይ ዝበለ እዩ ካብቶም ቀዳሞት ማለት እዮም። እቶም ቀዳሞት ኣሽሪፎም እዮም። እቲ ካልኣይ ግን እታ ዘላ ሒዝዋ መፅዩ። እቲ ዝገርመኩም፣ እዚ ሰብ እዚ ካልእ ዝገበሮ ምንም ነገር ኣብቲ ጸብጻብ ኣይኣተወን ኣሎ። ምንም ሕማቕ ተዛሪቡ ብዛዕባ ጎይታ ኣይብለና፣ ወላ ገለ ኣይብለና፣ ወይ እውን ዓሚፁ ኣይብለናን እዩ። ግን ሓንቲ ነገር ገይሩ፣ ንሳ ከዓ እታ ዝተዋህበቶ ወሲዱ ፓሲቭሊ ኣቐሚጥዋ፣ ምስ መፀ ከዓ እቲ ጎይቱ ሂብዎ ማለት እዩ። ስለዚ እቲ ሓደ መክሊት ዝወሰደ ድማ ቀሪቡ፣ "ጎይታይ፣ ዘይዘራእካዮ ትዓጽድ"፣ ኣብዚ ራእይዎ ሕጂ እቲ ኣቲቲዩድ ናቱ። "ዘይዘራእካዮ እትዓጽድ፣ ዘይበተንካዮ እትእክብ ጽኑዕ ሰብኣይ ምዃንካ ፈሊጠ፣ ፈሪሄ ኸድኩ፣ ነቲ መኽሊት ድማ ኣብ ምድሪ ሓባእኽዎ፣ እንሆ ገንዘብካ በሎ ይብለና። ስለዚ እታ ዝተዋህበቶ ሓንቲ እያ ነይራ። ብዓቕሚ ካብ ኩላቶም ዝደኸመ እዩ። ግን እቲ ዝገርም ናይ ዓቕሚ ጉዳይ ግን ኣይኮነን። እቲ ነታ ሓንቲ ኣሽሪፉ ደይ ምምፅኡ ማለት እዩ። ነታ ዝተዋህበቶ ሓንቲ ታለንትሲ ክዓየላ ኣይከኣለን፣ ከሽርፋ ኣይከኣለን፣ ከባዝሓ ኣይከኣለን። ወሲዱ እንታይ ገይርዋ? ቀቢርዋ ማለት እዩ። ማዕረ ክንደይ ኢና ኣምላኽ ዝሃበና ጸጋ ቀቢርና ዘሎና፣ ኣምላኽ ዝሃበና መኽሊት ቀቢርና ዘለና ስራሕ ንሓትት ይግባአና እዩ። ናይ ብሓቂ ናይ እግዚኣብሔር ፍቕሪ ኣብ ልብና እንድሕር ነድድ ኣሎ ኮይኑ፣ ድሑናት እንድሕር ደኣ ኮይና፣ ህይወት ኣምላኽ ዘለና ሰባት እንድሕር ደኣ ኮይና፣ ኣምላኽ መስገን ነገራት እንቐብር ኣይኮንናን እንኸውን። ነገራት እንታይ ንገብር ኢና? እነሽርፍ፣ እንጎይ፣ ዕዮ ኣምላኽ፣ ስራሕ ኣምላኽ፣ ልቢ ኣምላኽ ክነዕርፍ መታን እንታይ ንገብር ማለት እዩ? እንንቀሳቐስ ሰባት ኢና ክንከውን ዝደሊ ማለት እዩ። ኣምላኽ ይመስገን። ስለዚ ናይዚ ባርያ እዚ ግን እቲ ኩነተ ኣእምሮኡ ጽቡቕ ኣይነበረን፣ ንሪኦ ኣለና። እንታይ ይብሎ ኣሎ? ንስኻ እኮ ንጎይታሲ ብዙሕ ግዜ ንጎይታ ኣድቫይስ ዝገብሩ ኣለዉ፣ መጽሓፍ ቅዱስ። ጴጥሮስ ሓሪድካ ብላዕ ክብሎ ከሎሲ፣ ኣነ ርኹስ ዘበለ ዕድመይ በሊዐ ኣይፈልጥን እየ ብሎ ማለት እዩ። ኣምላኽ ኩሉ ዝፈልጥ ኣምላኽ እንዳተዛረቦ፣ ብሽም የሱስ፣ እዚ መን እዩ? እዚ ናይ ሰይጣን ድምፂ ክኸውን ኣለዎ ገለ ተዝብል እኮ ኣይምገረመናን። ግን ኣምላኽ ምዃኑ እንዳፈለጠሲ ንኣምላኽ እንታይ ይገብሮ? ይከራኸሮ ነይሩ ማለት እዩ። ብዛዕባ እዚ ሰብኣይ እዚ ይብልዎ፣ ሃናንያ እውን፣ ብዛዕባ ሰብኣይ እዚ ይብል ማለት እዩ። ብዛዕባ ጳውሎስ ኬድካ ምስ በሎሲ፣ ብዛዕባ ሰብኣይ እዚ ብዙሕ ነገር ሰሚዐ ኣለኹ፣ ፈሊጠ ኣለኹ፣ ኪድ ጥራይ። ስለዚ ነቲ ዝፈልጥ ጎይታት ሓደ ሓደ ግዜ እንታይ ንገብሮ ኢና? እዚ ሰብኣይ እዚ ኸዓ እንታይ ይብል ኣሎ? ከምዚ ምዃንካስ ፈሊጠ ኣለኹ ይብሎ። ስለዚ ዝፈልጡ ኣይኮኑን፣ ተጋጊኻ ኣይበሎን እኮ። ዘይዘራእካዮ ትዓጽድ፣ ዘይበተንካዮ እውን ትእክብ፣ ጽኑዕ ሰብኣይ ምዃንካ ፈሊጠ ኢሉ። ድሕሪኡ ካብኡ ሓሊፉ እውን እንታይ ኮነ? ፈሪሄ። ስለዚ እቲ ኩነት ኣእምርኡ ጽቡቕ ኣይነበረን። ብህይወት ብፍርሃት እተዋሕጠ፣ ብፍርሃት ክንቀሳቐስ ክሰርሕ ዘይከኣለ ሰብ ነይሩ ማለት እዩ። ስለዚ እቲ ጎይትኡ መሊሱ፣ ኣታ ክፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ኸዓ ከም ዝእክብ ፈሊጥካ ኣሎኻ። ተጋጊኻ ኣይበሎን እኮ፣ እወ ፈሊጥካ ኣለኻ። ግን ጽቡቕ ነይሩ። ከምኡ ምዃነይ ፈሊጥካስ ብኻ ንመሽረፍቲ ምሃብካዮ። ብኻ ካብ ትቐብራሲ ኣብ ክትረብሓሉ ትኽእል ቦታ ብኻ ኢንቨስት ጌርካዮ። መጽየ ምስ ወለዱ ወሰድክዎ ነይረ ይብል ኣሎ ማለት እዩ። እዚ እምበኣርሲ እቲ ገንዘበይ ንሸረፍቲ ክትቦም ተገባኣካ ነይሩ። ኣነ ኸዓ መጽየ ምስ ወለዱ ምወሰድክዎ። ደጊም እቲ መኽሊት ኣግድፍዎ እሞ ነቲ 10 መኽሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ፣ ይውስኾ እውን። ነቲ ዘይብሉ ግና እታ ዘላቶ እኳ የግድፍዎ። ነዚ ዘይጠቅም ባርያ ግና ናብ ናይ ወጻኢ ጸልማት ደርብዮ። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ኣብዚ ክልተ ነገር ኢልዎ ኣሎ ነዚ ባርያ እዚ፣ እቲ ጸልማትን ምሕርቃም ኣስናንን ድብል ድሓር ክምለሶ እየ። እሞ ክርስትያንሲ ንኹነኔ ዶ ደኣ ተመዲቡ እዩ? No way። ኣብ ኣማኒ እንታይ የለን? ኩነኔ የለን። ክብሪ ንኣምላኽ ይኹን። ንስኹም ለሰ ይድሓር። ስለዚ ኣብዚ ኣይተናእደን፣ ዓስቢ ኣይተቐበለን። እሱ ጥራይ ግን ኣይኮነን። ኪነው ዓስቢ ዘይምቕባል፣ ኪነው ዘይምንኣድ ዝተባህለሉ ክፉእ ሃካይ ባርያ ኢልዎ ኣሎ። ካልኣይ ከዓ ዘይጠቅም ኢልዎ ኣሎ። ዘይጠቅም ባርያ ኢልዎ ኣሎ። ዘይረብሕ ባርያ ኢልዎ ኣሎ። ስለዚ ኣይተናእደን ጥራይ ዘይኮነ፣ ካብኡ ሓሊፉ ነታ ዝነበረቶም መኽሊት ከማን ካብኡ ወሲዶም፣ ናብ መን እዮም ወሲዶማ? ናብቲ ብዙሕ ዝተንቀሳቐሰ። ናይ መጽሓፍ ቅዱስ ፕሪንስፕል እንታይ መሲልኩም? ነቲ ዘለዎስ ይወሃቦ፣ መሊሹ ከዓ ይውሰኸሉ ብለና። ኣምላኽ ይመስገን። ኣሜን። ቢዚ ሰብ ሪኢኹም ኣለኹም ዶ? ብጣዕሚ ቢዚ ዝኾነ፣ ብዙሕ ነገር ቢዚ ዝኾነ ሰብ ቢዚ እየ ኣይብለካን እዩ። ኣሳይመንት ክትቦ ከለኻ፣ ናይ ቤት እግዚኣብሔር ነገር ዕዮ ክትቦ ከለኻ፣ ኣእምሮ ቢዚ ተኾይኑ፣ ልቢ ቢዚ ተኾይኑ፣ ካልእ ነገር እዩ ማለት እዩ። ግን ናይ ብሓቂ ብስራሕ ተታሓዘ ሰብ ስራሕ ክትህቦ ከለኻሲ ከም ኦፖርቹኒቲ እዩ ዝወስዶ ማለት እዩ። ነቲ ናይ ኣምላኽ ነገር ማክሲማይዝ ምግባር ኦፖርቹኒቲ ወሲዱ መሊሹ እዩ ዝዓይ። ነዚኦም ከምዚኦም ዝኣመሰሉ ሰባት ከዓ መሊሹ እንታይ ይኾነሎም እዩ? ይውስኸሎም እዩ፣ ዓቕሚ ይውስኸሎም ማለት እዩ። ኣምላኽ ይመስገን። ኦኬ፣ ናብቲ ምስላ ምና ድዩ ድበሃል? ምና ከዓ ክንከይድ ኢና። ኣብ ሉቃስ ክንከይድና እሞ ተመሳሳሊ እቲ ሓሳብ። ሉቃስ 19 ካብ 12 ስጋዕ 16 እሞ መጀመርያ ከንብቦ እየ። ካብ 12 ጀሚረ ከንብቦ እየ፣ ስጋብ 26 ቅልጥፍ ኢለ ከንብቦ እየ። ስለዚ በለ፣ ሓደ ውሉድ ጭዋ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ። ን10 ባሮቱ ጸዊዑ ኸዓ፣ ክሳዕ ዝመጽእ በዚ ንገዱ ኢሉ 10 ምና ሃቦም። ደቂ ዓዱ ግና ጸልእዎ እሞ፣ እዚ ክነግሰና ኣይንደልን ኢና ኢሎም ደድሕሪኡ ለኣኹ። ኮነ ድማ መንግስቲ ተቐቢሉ ምስ ተመልሰ፣ ነቶም ወርቂ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ክጽውዕሉ ኣዘዘ። እቲ ቀዳማይ፣ ጎይታይ፣ ምናኻ 10 ምና ወሊዳ ኢሉ ቀረበ። ንሱ ኸዓ፣ ኣታ ሕያዋይ ባርያ፣ ጽቡቕ ገበርካ፣ ብሒደት እሙን ኮንካ ኢኻ እሞ፣ ኣብ 10 ከተማ ተሸየም በሎ። እቲ ካልኣይ ድማ፣ ጎይታይ፣ እታ ምናኻ 10፣ ሶሪ፣ ሓሙሽተ ምና ወሊዳ እናበለ መጸ። ነዚ ድማ፣ ንስኻ እውን ኣብ ሓሙሽተ ከተማ ተሸየም በሎ። ሓደ ካልእ ድማ፣ ጎይታይ፣ ዘየንበርካዮ ተልዕል፣ ዘይዘራእካዮ ትዓጽድ፣ ሓያል ሰብ ኢኻ እሞ፣ ፈሪሀስ፣ እዛ ኣብ ቁራጽ ዓለባ ቋጺረ ዘጽናሕክዋ ምናኻ እናሃልካ እናበለ መጸ። ንሱ ድማ፣ ኣታ እኩይ ባርያ፣ ከምቲ ኣፍካ ዝበሎ እፈርደካ ኣለኹ። ኣነ ዘየንበርክዎ ዘልዕል፣ ዘይዘራእክዎ ዝዓጽድ ሓያል ሰብኣይ ምዃነይ ፈሊጥካ ከሎኻስ፣ ስለምንታይ ደኣ ነቲ ወርቂ ኣብ ሸረፍቲ ዘየንበርካዮ? ኣነ መጺኤ ምስ ወለዱ ምወሰድክዎ ነይረ በሎ። ነቶም ኣብኡ ደው ዝበሉ ሰባት ከኣ፣ እታ ምና ኣግድፍዎ እሞ፣ ነቲ 10 ምና ዘለዎ ሃብዎ በሎም። ንሳቶም ከኣ፣ ጎይታይ፣ እትስ 10 ምና ኣለዎ በልዎ። ንሱ ድማ፣ ንዘለዎ ዘበለ ክወሃቦ እዩ፣ ነቲ ዘይብሉ ግና እታ ዘላቶ እትመስሎ እኳ ከግድፍዎ እዮም እብለኩም ኣለኹ እናበለ ይቕጽል ማለት እዩ። ክብሪ ንኣምላኽ ይኹን። ተመሳሳሊ እቲ ሓሳብ ኣብዚ እውን ተመሳሳሊ፣ ንኹላቶም ሓደ ዓይነት ይህቦም። ንኹላቶም 10 ሰባት እዩ ከም ዝጸውዐ እዩ ዝነግረና ዘሎ። ነብሲ ወከፎም ከኣ ሓሓንቲ ምና ሂቦም። እቲ ምና በዚ ናይ ሕጂ ቫልዩ ክግመት ከሎ 10,000 ዶላር ይበጽሕ ማለት እዩ። ስለዚ ነብሲ ወከፎም 10,000 ዶላር ሂቦም ገይሹ ማለት እዩ። ምስ ተመልሰ ሽዑ 10 እዮም ነይሮም። ባይ ዘ ወይ እቶም ጸብጻብ ክህቡ ዝመጹ ግን ሰለስተ ከም ዝኾኑ ኢና ንርኢ። ስለዚ እቶም ቀዳማይ ምናኻ ክንደይ ወሊዳ ኢሉ? 10 ወሊዳ። እቲ ካልኣይ ከኣ ሓሙሽተ ወሊዳ። እቲ ሳልሳይ ግን እንታይ ገይርዎ? እቲ ዝተዋህቦ ቋጺሩ ኣቐሚዎ። ስለዚ ነብሲ ወከፎም ዝተዋህቦም ሓላፍነት ሓደ እዩ ነይሩ። ግን ኣብዚ ኣብቲ እንድሕር ዳሪናዮ ነቲ በዓል ሓሙሽተን ነቲ በዓል ክልተን ሓደ ዓይነት ናእዳ እዩ ኒድዎም ኣይኮነን? እንታይ ስለ ዝኾነ? ሓሙሽተ ዝተዋህበ ሓሙሽተ ይፈርዩ። ሓሙሽተ ስለ ዝፈረየ ዝያዳ እቲ በዓል ክልተ ኣይተናእድን። እቲ በዓል ክልተ ኸዓ ክልተ ከከም ዓቕሞም ስለ ዝሃቦም ከከም ዓቕሞም ከዓ ፈርዮም ማለት እዩ። ኣብዚ ከዓ ንክህቦም ከሎ ማዕረ ሂቦም ንኩላቶም ማለት እዩ። ማዕረ ክህቦም ከሎ ኩላቶም እንታይ እዩ? ሓደ ዓይነት ዓቕሚ ኣለዎም። የኔ ሃይላይት ክንገብረለን ኢና ማለት እዩ። ኣምላኽሲ ኣባይሲ እግዚኣብሔር ኢንቨስት ዝገበሮ ጸጋ ኣሎ፣ ብኣይ ክጥቀም እደሊ እዩ ትብል ዓይነት ሰብ እንድሕር ደኣ ኮንካ፣ ሓለፋ ሰብ ካብ ቤት እግዚኣብሔር እንታይ ይደልየካ እዩ ማለት እዩ? ክትንቀሳቐስ፣ ክትዓዪ፣ ዴዲኬት ክትከውን፣ ክትውፈ እሞ ኣምላኽ መስገን ብዙሕ ፍረ ኣብ ቅድሚ እግዚኣብሔር። ምኽንያቱ ዝተዋሃብካዮ፣ ጳውሎስ ክዛረብ ከሎሲ፣ እዚ ዘለኹ ብጸጋ ኣምላኽ እየ ዘለኹ ኢሉስ ኣይደቀሰን። ክብሪ ንኣምላኽ። ሓለፋ ኩሎም ደኣ ጻዕርኩም እምበር ነቲ ኣባይ ዝነበረ ጸጋ ኣምላኽሲ ንኸንቱ ኣይኮነን ኢሉ ኣሎ። ጸጋ ኣምላኽ ንኸንቱ ከይትቕበሉሲ፣ መዓይይቲ ኣምላኽ ኮንና እንታይ ንገብረኩም ኣለና? ንምዕደኩም ኣሎና እንዳበለ ኸዓ ይዛረብ። ክብሪ ንኣምላኽ ይኹን። ስለዚ ለካ ጸጋ ኣምላኽሲ ንኸንቱ ክትቅበል ትኽእል ኢኻ ማለት እዩ። ጸጋ ኣብ ህይወትካ ኣሎ ማለትሲ፣ እንድሕር ደኣ ነቲ ጸጋ ዝዓየሉ ኣትሞስፌር ክሪኤት ዘይገበርካሉስ፣ ባዕሉ ደሪኹ ነገራት የግብረካ ማለት ኣይኮነን። እንታይ ደኣ ነቲ ጸጋ ሕራይ ድብል ሃቐና ክህልወካ ከሎ፣ ጽቡቕ ዝኾነ ፍቓድ ክህልወካ ከሎሲ፣ እቲ ጸጋ እንታይ ዝኾነካ? ዓቕሚ ይኾነካ፣ ሓይሊ ይኾነካ፣ ኣኻእሎ ይኾነካ። ክብሪ ንኣምላኽ ይኹን። ስለዚ ብዙሕ ነገር ክትገብር ከኣ ትኽእል። ስለዚ ነዚኣቶም እቲ ናእዳ ዝተፈላለየ ነይሩ፣ ወይ ከላይ እቲ ሪዋርድ ዝተፈላለየ ነይሩ። ዝሃቦም ሓደ እዩ፣ ግናኸ ነብሲ ወከፎም ተዋህበ ወይ ከላይ ሓላፍነት ይፈላለ እዩ። ነቲ ሓደ እሙን ባርያ ኢልዎ ማለት እዩ። ኣምላኽ ይመስገን። ኣብ ንእሽተይ ኣሚንካ ኢኻ። ስለዚ ናእዳ ገይሩ እንደገና ኸዓ ኣብ 10 ከተማ ኸዓ ሸይምዎ ማለት እዩ። ክብሪ ንኣምላኽ ይኹን። ነቲ ካልኣይ እንታይ ኢልዎ? እቲ ናእዳ ምንም ናእዳ ኣይወሰደን፣ ግን ኣትሊስት እንታይ ገይርዎ? ኣብ ሓሙሽተ ሸይምዎ። ምኽንያቱ ጽበዮ ዝነበረ ማክሲመም ካብኡ ማለት እዩ። ከም መጠን እቲ ዓቕሙ ክፈሪ ደልይዎ ነይሩ። ከምቲ ብጻዩ 10 ዝፈረዮ ከምኡ። ሳልሳይ ግን እታ ዘላቶ እውን ቋጺርዋ እዩ ጸኒሑ ማለት እዩ። ስለዚ እቲ ተቐበልዎ ናእዳ ኮነ ዓስቢ ምስ ዘሽረፍዎ ዝመጣጠን ነይሩ። ነቲ ሳልሳይ ኣይተናእደን፣ ኣሳይመንት እውን ኣይተባህበን፣ ምኽንያቱ ኣየሽረፈን ስለ ዝኾነ። ከምቲ ኣብቲ ቀዳማይ ዝረኣናዮ ናብ ጸልማት ተደርብያ ይብለናን እዩ፣ ግን እቲ ፕሪንስፕል ዘ ሴም ሓደ ዓይነት እዩ። ስለዚ ኣብዚ ሓደ ኣገዳሲ ሓሳብ ክንዛረብ፣ ኣብ ዘመን እዚ ንእነገልግሎ ናይ እሙንነት ኣገልግሎት ማለት እዩ። ነቲ እግዚኣብሔር ኣብ ህይወትና ኢንቨስት ምስ ገበሮ እነገልግሎ ናይ እሙንነት ኣገልግሎት ኣብታ ትመጽእ መንግስቲ እውን ነቲ ዝወሃበና ኣሳይመንት ይኹን ነቲ ዝወሃበና ዓስቢ ይኹን እንታይ ይገብሮ እዩ ማለት እዩ? ይድርቶ እዩ። ክብሪ ንኣምላኽ ይኹን። ንኣምላኽ ካብ ምግልጋል ዝዓቢ ሓጎስ ደስታ የብልናን ከም ኣመንቲ። ኣሜን ኣይኮነን ድዩ? ምኽንያቱ ኣፍቂሩና እዩ፣ ተፈቒርና ኢና፣ ዋጋ ከፊልልና እዩ፣ ንኸድሕነና ህይወቱ ወፊልና እዩ ጎይታና የሱስ ክርስቶስ። ስለዚ ንዕኡ ውዴታ ካብ ምምላስ ዝዓቢ ደስታ የብልናን። በቲ ዝገበረልና ምድሓን ዕጉባት ኢና። ግን ክብሪ ንኣምላኽ ይኹን፣ ከም መግለጺ ፍቕርና ኸዓ እንታይ ክንገብር እንደሊ ኢና? ንዕኡ ዝኸውን ጽቡቕ ነገር። ስለዚ ኣምላኽ መስገን ኣብዚ ምድሪ እዚ እንገብሮ ብገንዘብና ድዩ፣ ብሃብትና ድዩ፣ ብጥሪትና ድዩ፣ ብጉልበትና ድዩ፣ ብግዜና ድዩ፣ እንገብሮ ዘበለ ኩሉሲ ኣብቲ ሰማያዊ ቤትናን ኣብቲ ቀዳማይ ኣብቲ ዝመጽእ ዘሎ ጉዕዞናን ኣብቲ ናይ 1000 ዓመት ንግስነትን እንታይ ኣለዎ ማለት እዩ? ተራ ኣለዎ። ተራ ኣለዎ ማለት እዩ። ተራ ክትከውን ትኽእል ኢኻ፣ ወይ እውን እግዚኣብሔር ኣብ ዓብዪ ነገር፣ ኣብ ብዙሕ ነገር ክሸመካ ይኽእል እዩ ማለት እዩ። እግዚኣብሔር ጻድቕ ፈራዲ እዩ፣ ንኹሉ ብሓደ ዓይኒ ኣይሪኦን እዩ። ህይወት ብኸምኡ ተቐቢልና ኢና፣ ኣምላኽ መስገን። ዓስቢ ግን ብኸምኡ ኣይኮነን፣ ብዕዮ፣ ብእሙንነት እዩ ዝርከብ። ክብሪ ንኣምላኽ ይኹን። ስለዚ ብእሙንነት እንዓዮ ዘበለ ኩሉ ሪዋርድድ ይኸውን እዩ፣ ዓስቢ ኣለዎ። ኣሜን። ስለዚ እዚኣ ከተባባዕኩም ዘለ ማለት እዩ፣ ከም ኣመንቲ። ክብሪ ንኣምላኽ ይኹን። ካብ ፍርዲ ሞሊቑና ኢና። ኣሜን። ግናኸ ነታ መንግስቲ ዝበቅዕ ዓይነት ኮንትሪቢሽን ኣብዚ ምድሪ ክንገብር ግን ኣምላኽ ይደሊ ማለት እዩ። ኣብቲ ቀዳማይ ጢሞቴዎስ ክዛረብ ከሎ ተመሳሳሊ ሓሳብ ከምዚ ኢሉ ኣሎ፣ ናይ ሓቂ ህይወት ምእንቲ ክረኽቡ ነቶም ሃብታማት መዓዶም ገንሶም፣ መማቐልቲ፣ ለጋሳት ክኾኑ፣ ውሬታ ዝመልሱ ክኾኑ፣ ኮታ ብብዙሕ ነገርሲ እንታይ ክኾኑ፣ ናይ ብልግሲ ክህብትሙ እንዳበለ ክዛረብ ጸኒሑ፣ ናይ ሓቂ ህይወት ምእንቲ ክረኽቡስ ዝብለና። ናይ ብሓቂ ህይወት፣ ኣምላኻዊ ዝኾነት ህይወት እንድሕር ኣላ ኮይናሲ፣ ከምቲ ሰማያዊ ኣቦና ለጋስ ዝኾነ፣ ከምቲ ሰማያዊ ኣቦና ርሕሩሕ ዝኾነ፣ እንታይ ኢኻ ትኸውን ማለት እዩ? ርሕሩሕ ኾንካ ተሽርፍ ኢኻ ማለት እዩ። ኣብ ኢድካ ዘሎሲ፣ ዋ፣ ማንሽን ኣብ ልዕሊ ማንሽን እንተወሰኽካ ኮኒ፣ ኣብ ከመይ ዝበለ ዝወቀበ ገዛ እንተነበርካ፣ መቸም ተደቀስካስ፣ እንተደቂስካ ማለት እዩ። ከምቲ ድኻ ትድቅሶ 8 ሰዓት ትድቅስ እዩ ድኻ። ድኻ እኳ በዝሕ ክኸውን ትድቅሶ ማለት እዩ። ካብኡ ንላዕሊ እውን ኣይትድቅስን ኢኻ ማለት እዩ። ወይ እውን ኣብ ክልተ ዓራት ኣይትድቅስን ኢኻ፣ ኣብ ሓንቲ ዓራት ኢኻ ትድቅስ። ኣብ ክልተ ቤድሩም ኣይትድቅስን ኢኻ። ሓደ ቤድሩም ንሶኒ፣ ሓደ ቤድሩም ንሰሉስ ገለ ኢልካ ዋላ እንተፈለኻሉ፣ ሮቴት እናገበርካ ኣብ ሓንቲ ዓራት ኢኻ ትድቅስ ዘለኻ ከም ኩሉ እምበር፣ ኣብ ክልተ ዓራት እውን ኣይትድቅስን ኢኻ። ስለዚ ምናልባት ደድጸበቐት መኪና ክትዝውር ትኽእል ኢኻ፣ ነቲ ናይ ሓዊ ፈተና ግን ኣይትጻወርን እያ ንሳ። ኦኬ? ስለዚ ኣምላኽ መስገን፣ እቲ ኣምላኽ ዝሃበና፣ እቲ ኣምላኽ ኢንቨስት ዝገበሮ ኣባናሲ ኣብ ዝኸበረ ነገር፣ ዘለዓለምነት፣ ዘለዓለማዊ ጽልዋ ኣብ ዘለዎ ነገር ኢንቨስት ክንገብሮ ከለና፣ ክብሪ ንኣምላኽ ይኹን፣ ኣብ ሰማይ ሓሊፉ ይጸንሓና እዩ። ስለዚ ነቶም ሃብታማት ዝበሎም እዚ፣ ነቶም እግዚኣብሔር ኢንትራስት ዝገበሮም፣ ኣምላኽ ኣብ ኢዶም ከም ሰብ ሕድሪ እንታይ ዘምጸ? በረኸት ዘምጸ፣ ጸጋ ዘምጸ፣ ታለንት ዝሃበ ኣምላኽ፣ ነቲ ናይ ሓቂ ህይወት ምእንቲ ክረኽቡስ ኢሉ፣ ነቲ ዝመጽእ ዘሎ ዘመን ግዜ ጽቡቕ መሰረት ንርእሶም ክእክቡ ኣዝዞም። ብምንታይ ኢኻ ትእዝዞም? ብምንታይ ኢና ንእዝዘኩም ማለት እዩ? ነቲ ናይ እግዚኣብሔር ዕዮ ተወፈዩ። ነቲ ናይ እግዚኣብሔር ዕዮ ብምሉእ ልብኹም እንታይ ግበሩ? ስርሑ፣ ዕየዩ፣ ኢድኩም መሊእኹም ኣብኡ ተሳተፉ ብምባል ማለት እዩ። ኣምላኽ ይመስገን። ኣብ ዝመጽእ መታን ጽቡቕ መሰረት ክህልወና። ስለዚ ኣምላኽ መስገን። ስለዚ እቲ ኣብዚ እንገብሮ ነገር ነታ ዝመጽእ ዓለም ጽቡቕ ዝኾነ መሰረት ኣለዎ። ክብሪ ንኣምላኽ ይኹን። ንኣማኒ ካብ ንጎይታ ምግልጋል ንላዕሊ ካብዚ ዝዓቢ ሓለፋ የለን። ሰብ ፕሪቪሌጅ ሓለፋ እዩ። ኣምላኽ መስገን። እግዚኣብሔር ኣብዚ ኢንቨስት ግበር፣ ኣብዚ ኣሽርፍ፣ ኣብዚ ኣውፍር ክብለካ ከሎ ኣምላኽ ይመስገን ኣብዚ ምድሪ እዚ ከማን ትረኽበሉን ዘይትረኽበሉን ከይፈለጥካ ከለኻ ሚልየንስ እንታይ ትገብር ኢኻ? ስፕላሽ ትገብር ማለት እዩ። ሓደ ሓደ ግዜ ከም ኣብ ሑፃ ዝተዋሕጠ ማይ ተዋሒጡ ይተርፍ። ኣብ ኣምላኽ ኣብታ ናይ መንግስቲ ኢንቨስት ዝገበርካዮ ግን ፎር ሹር ብፅቡቕ ሃቐና ብፅቡቕ ሞቲቭ ጥራይ ግበሮ፣ ካብ ፍቕሪ ኣምላኽ ተደሪኽካ ጥራይ ግበሮ እምበር ኣብ ሰማይ ዓስብኻ ብርግፅ ኣሎ። ክብሪ ንኣምላኽ ይኹን። ኣሜን። ሶ እቲ በዓል ሓደ ምና ኸ ደኣ እንታይ ይኸውን መወዳእቱ? እንታይ ኢልዎ? ሓደ ኸዓ ድማ ጎይታይ ዘየንበርካዮ እተልዕል ዘይዘራእካዮ ትዓፅድ ሓያል ሰብ ኢኻ እሞ ፈሪሄካስ እዛ ኣብ ቁራፅ ዓለባ ቋፂረ ዘፅናሕኽዋ ምናኻ እናሃልካ እናበለ መፀ። እዛ ሓደ ቀቢርዋ፣ ሓደ ኸዓ ቋፂርዋ። ገንዘብ በቃ ንመከራ ይፅበ ይብሉ ኣቦታትና። እንታይ ማለት እዩ? ኢንጆይ ክንዲ ትገብሮ ሲ ንምሕከም ኢኻ ትገብሮ መወዳእቱ። ኣራንሺ ኤፕል ክንዲ ትበልዖ ሜዲካል ቢል ትኸፍሎ ማለት እዩ። በቂቕካ እኮ ኢኻ። ስለዚ ሰኣን ፀፅቡቑ ምብላዕኻ፣ ሰኣን ፀፅቡቑ ምግባርካ፣ ኣብቲ ናይ እግዚኣብሔር ነገር ኢንጌጅድ ሰኣን ምዃንካ፣ በረኸት ክስዕበካ ዝግብኦ ኣይረኽበካን እሞ ብድሕሪኡ እንታይ ትኸውን ማለት እዩ? ኣብ ዘይከውን ነገር ተውዕሎ። ስለዚ ከፅንሕ ዘይኮነስ ክነግደሉ እዩ ተዋሂቦ፣ ከይሽርፍ እዩ ተዋሂቦ። ግን ሰብኣይ ከምቲ ቀዳማይ ዝረኣናዮ ብፍርሃት ተኣሲሩ ስለ ዝነበረ ነታ ዝተዋህበቶ ሓንቲ ምና እንታይ ክገብር ኣይከኣለን፣ ከሽርፍ ኣይከኣለን። ስለዚ ጎይታ ምስ ተቐበልና ምላሽ ፍቕሪ ንኣምላኽ እንታይ የድልየና እዩ ማለት እዩ? ምላሽ ፍቕርና ንጎይታ ከነገልግሎ ከነብሎ ይደሊ ማለት እዩ። ኣምላኽ ይመስገን። ኣብ ክልቲኦም ሓንቲ ቃል ርኢና ኣለና። ፈሪሄ፣ ፈራህኩ፣ ፈራህኩ ትብል ማለት እዩ። መን እዩ ዝፈርህ? እቲ ፍቕሪ ፍጹም ዘይኮነ። መን እዩ ዝፈርህ እንተኢልና? እቲ ፍቕሪ እንታይ ዘይኮነ? ፍጹም ዘይኮነ ሰብ እዩ ዝፈርህ። ናይ ብሓቂ ናይ እግዚኣብሔር ፍቕሪ ኣብ ልብና እንድሕር ደኣ ፈሲሱ ኣይንፈርህን ኢና ንኣምላኽ። ከም ውሉድ ኣምላኽ ክንጋገ ኮ ንኽእል ኢና፣ ሰባት ኢና ኣይኮነን ድዩ? ኣምላኽ ግን ደቅና ስለ ዘይተጋገዩ ኣይኮነን ኣብ ቤትና ዘለዉ ስጋብ ሕጂ። ብዙሕ ጌጋ ገብሩ፣ ንቁርጥጦም፣ ንምዕዶም፣ ከማን ናብ ምቁርጣጥ ኣይኮነን ንኸይድ፣ ንምዕዶም፣ ንዛረቦም። ላስት ሪዞርት ከዓ ምቁርጣጥ ይመፅእ፣ ሸበጥ እውን ኣሎ፣ ብዙሕ ነገር ንገብር። ናይ ፍቕሪ ምእራም ኣሎ ማለት እዩ። ኣምላኽ ይመስገን። ኣቦይ ብቐዳማይ ቀፂዕኒ እዩ ነይሩ ኢልካሲ ነቦኻ ክትረኽቦ ከለኻ እንዳተሸቑረርካ እንዳፈራኻ ኣይትቐርቦን ኢኻ። ንምንታይ ከም ዝቐፅዓካ ስለ ትፈልጥ፣ ናይ ፍቕሪ ርክብ ከም ዝኾነ ስለ ትፈልጥ ብሓጎስ ኢኻ ትራኸብ ማለት እዩ። ኣምላኽ ይመስገን። ስለዚ ፍርሃት ስቓይ እያ ተምፅእ። እቲ ዝፈርህ ከዓ ኣብ ፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ግና ንፍርሃት ተባርራ ደኣ እምበር ኣብታ ፍቕርስ ፍርሃት የለን። ስለዚ እታ ፍርሃት ምህላዋ ንርእሳሲ ኮሽን እያ ትገብሮ ነቲ ህይወት ናይቲ ኣማኒ ማለት እዩ። እቲ ህይወት ናይቲ ኣማኒስ was it worthy? ነቲ ብክርስቶስ የሱስ ዝተኸፍለ ዋጋሲ እትነብር ዓይነት ህይወት ድያ? ስለዚ እንታይ ኢልዎ? ኣታ እኩይ ባርያይ፣ ከምቲ ኣፍካ ዝበሎ ክፈርደካ እያ። ስለዚ ብኣፍና እንብሎ ኩሉ ግዜ ክንጥንቀቕ ይግባኣና እዩ። ተባዚሑ ተዓጽዶ ኢኻ። ዓጺድካ ኩሉ ግዜ ዘርኢ ሓንቲ ፍረያ፣ ዓጺድ ግን ብዙሕ እዩ። ስለዚ ብንብሎ ጎይታና የሱስ ክርስቶስ ብኣፍካ ኢኻ ትጸድቕ፣ ብኣፍካ ኢኻ ትኹነን ኢልዎ ኣሎ። ስለዚ ከምቲ ኣፍካ ዝበሎ ክብለካ ኢልዎ። እዛ ዘላቶ ምና ወሲዱ ነቲ ብዙሕ ዝነገደ ሰብኣይ ሂብዎ ማለት እዩ። ነቲ ዘለዎ ይወሃኸቦ፣ መሊሹ እውን ይውሰኾ እዩ። ናይ ሰብኣይ እዚ መወዳእታ እንታይ ከም ዝኾነ ኣይነግረናን እዩ፣ ግን ልክዕ ከምቲ ናይቲ ሓደ ዕፃ ምዃኑ ንፈልጥ ኢና ማለት እዩ። ስለዚ እቲ እኩይ ባርያ ኣብ ክልቲኦም ንምለስ ኣለና ማለት እዩ። ኦኬ፣ ኣብዘን ክልተ ናይ ጎይታና የሱስ ክርስቶስ እታ ምና መኽሊትን፣ ምና፣ ሶሪ፣ ምስላ መኽሊትን ምስላ ምናን እነስተውዕሎ ነገር ተሎ እንታይ ንክልቲኦም እኩይ ተባሂሎም ኣሎ። እኩይ ክበሃሉ ከለዉ ግን ዝገበርዎ ሕማቕ ነገር፣ ዝተፃረፉ፣ ምንም ነገር የለን። እንታይ ደኣኒ ኢኒሼሽን ዝበሃል ናይ ህይወት ኢኒሼሽን ኣባታቶም ኣይረኣየን። ናይ ህይወት ተበግሶስ ኣይረኣየን። ህይወት ኣምላኽ ዝተቐበሉ ኣይመስሉን እዮም ክልቲኦም ማለት እዩ። ስለዚ እቲ እኩይ ዘበሎም እቲ ዝነበሮም ጠመተ ናይ ህይወት፣ ኣብ ህይወት ዝነበሮም ናይ ህይወት ኣተሓሕዛ እምበር ናይ ግብሪ ጉዳይ ኣይኮነን እዩ። ስለዚ ብዙሕ ግዜ ብዛዕባ ሓጢኣት ክንሓስብ ከለና ሓጢኣት ማለት ገለ ኮሚት ትገብሮ ኣሎ፣ ገለ ኸዓ ኦሚት ትገብሮ ኣሎ። ማለት ገለ ብምትሕልላፍ ሓጢኣት ኣሎ። እቲ ምትሕልላፍ ኩላትና ንፈልጦ ኢና። ግን እቲ ኦሚት ብምግባር ወይ ከላይ ሰኣን ምግባርና፣ እቲ ኣምላኽ ዝሃበና ጽቡቕ ነገር ሰኣን ምግባርና ከም በደል ከም ዝቑጸረልና ግን ብዙሕ ግዜ ኣይንሓስብን ኢና። ሓጢኣት ኣዝዩ ረቂቕ እዩ። ጥራይ ምጥሓስ ኣይኮነን። ሚሲንግ ዘ ማርክ እንዲ ዝብለና፣ ነቲ እግዚኣብሔር ዘንበሮ ዕላማ ዘይምንባር ንርእሱ እንታይ እዩ ማለት እዩ? ሓጢኣት እዩ ማለት እዩ። ኣብ ያዕቆብ ክዛረበና ከሎ ምዕራፍ 4 ቁጽሪ 17፣ እምበኣር ስኸ እቲ ሰናይ ምግባር ዝፈልጥ እሞ ዘይገብሮ ንዕኡ ሓጢኣት ይኾኖ እዩ ይብለና። ሰናይ ነገር እንዳፈለጥካ ነታ ጽብቕቲ ነገር፣ ነታ ሰናይ ነገር እንድሕር ገብራ ዘይከኣልካ፣ ከፍልጠካ ዝኸኣለስ መታን ክትገብሮ ኢሉ እዩ እግዚኣብሔር፣ መታን ከተሽርፎ ኢሉ እዩ። ስለዚ እታ ምና ዝተዋህበትሉስ ሒዝዋ ስቕ ክብል ኣይኮነን። ዝበርሃልካ ሓቂ፣ ዝበርሃልካ ጽቡቕ ነገር ሒዝካዮ ኣይኮንካን ስቕ ትብል፣ ትገብሮ ኢኻ ማለት እዩ። ኣምላኽ ይመስገን። ስለዚ ናይቲ ዘይፈለጥካዮ ነገር ኣበሳ ካብቲ፣ ሶሪ፣ እቲ ናይ ዝፈለጥካዮ ነገር ዘይምግባር ኣበሳ ካብቲ ዝገበርካዮ ምትሕልላፍ ዝነኣሰ ጌርካ ክትቆጽሮ ግቡእ ኣይኮነን ማለት እዩ። ልክዕ ማዕረ እዩ። ነዚ ሰብኣይ እዚ ዓማጽ ዝተባህሎ፣ ዓማጽ ባርያ ዝተባህለ ወይ ከላይ ዊክድ፣ ኣብቲ ናይ እንግሊዝኛ ዊክድ እዩ ዝብሎ ማለት እዩ። ዊክድ ዘበሎ እንታይ እዩ ማለት እዩ? እቲ ዘይምግባር እዩ። እታ ዝተቐበላ ነገርሲ ኤክሰርሳይዝ ዘይምግባር። ስለዚ ኩሉ የቕጽዕ እዩ ማለት እዩ። ንስኻትኩም ድማ ከም ብሓድሽ ነቲ ኣብ መንጎ ጻድቕን ረሲእን፣ ሚክያስ ክዛረብ ከሎ፣ ነቲ ኣብ መንጎ ጻድቕን ረሲእን፣ ኣብ መንጎ እቲ ንኣምላኽ ዘገልግልን ዝግዝኦን ዘይግዝኦን ዘሎ ምፍላይ ክትርእዩ ኢኹም ይብል ማለት። ስለዚ ኣምላኽ እንታይ ይደልየና እዩ ማለት እዩ? ንኣምላኽ ክንግዝኦ፣ ንኣምላኽ ክንውፈ፣ ንኣምላኽ እንታይ ክንገብር፣ እንዓዪ ሰባት ክንከውን ይደልየና እዩ። ክብሪ ንኣምላኽ ይኹን። ስለዚ ናብቲ ድሕሪት ክመልሰኩም እዩ። ኣብቲ ቀዳማይ ምዕራፍ እንድሕር ደኣ ኣብቲ ዝሓለፈ ግዜ ዝረኣናዮ እንድሕር ደኣ ኣብቲ ቀዳማይ ቆሮንጦስ ምዕራፍ 3፣ ብሓዊ ሓሊፉ፣ ከምቲ ብሓዊ ሓሊፉ ንህይወቱስ ክድሕን፣ ግን ክድሕን ከሎስ ከም ብሓዊ ሓሊፉ ዝደሓነ ኢሉ። ኣብዚ ግን ነቲ ሃካይ ሰብኣይ ግን ናብቲ ናይ ወጻኢ ጸልማት ደርብዩ፣ ካብቲ ህላውነት ኣምላኽ ርሒቑ ተደርብዩ፣ ኣብኡ ኸዓ ምሕርቃም ኣስናንን ሓውን ክኸውን ኢልዎ ኣሎ። ሶ ክሊርሊ ናብ ጥፍኣት ከም ዝተደርበየ እዩ ዘርእየና ኣብዚ። ኣብቲ ግን ድሒኑ ይብለና። ስለዚ ኣብ እግዚኣብሔር ዶ ኣድልዎ ገጽ ኣሎ እዩ? ናይ ኩሎም ምእመናን ኣብ ፍርዲ ዝቐርብሉ ናይ ህይወትን ናይ ሞትን ከም ዘይኮነ ርኢና ነርና። ንምንታይ ደኣ እዩ እዚ ሃካይ ባርያ ዝተባህለ ንወጻኢ ተደርብዩ? ስለዚ ዘርእየና ሓደ ነገር እዩ። ሳልሳይ ደረጃ ዝተቐመጠ እቲ መኽሊቱ ዝሓብአ ሰብኣይ እንታይ ኣይነበሮን? ብዓብዩ እምነት ኣይነበረቶን። እምነት ስጉምቲ ኣለዋ። እምነት ግብሪ ኣለዋ። እምነት ስራሕ ኣለዋ። ስለዚ ምናልባት ፕሮፈስ ክገብር ይኽእል እዩ ክርስትያን ኢሉ፣ ናይ ብሓቂ ናይ እምነት ነገር ግን ኣይነበሮን። ናይ ኣምላኽ ፍቕሪ ነገር ኣይነበሮን። ምኽንያቱ ፍቕሪ ኩሉ ግዜ እንታይ ትገብር እያ? ኢኒሼሽን ትወስድ እያ። ጸዓት ኣለዋ፣ ትጽዕር እያ ማለት እዩ። ኣምላኽ ይመስገን። ሰናይ ነገር ንምግባር ተበግሶታት ትወስድ እያ። መጽሓፍ ቅዱስ ክነግረና ከሎ ኣብ ያዕቆብ 2:26 እምነት ብዘይ ግብሪ ምውት እያ። እምነት ብዘይ ግብሪ እንታይ እያ? ምውት እያ። ብዙሕ ግዜ ነቲ ኣብ የማን ጎይታና የሱስ ክርስቶስ ዝነበረ ሰብኣይ ንጠቕሶ ኢና። ምንም ኣይገበረን፣ መንግስቲ ኣምላኽ ኣትዩ። ክብሪ ንኣምላኽ ይኹን። ግን እንተ ዝጸንሕ ነይሩ ግን ክገብር፣ እታ እምነቱ ክትገብር ትኽእል እምነት እያ ነይራ። እታ ክትገብራ ትኽእል ገይራ እያ፣ ኣይኮነን ድዩ? ኣብ ከምዚ ዓይነት ግፍዒ ከለኻሲ ኢሉ ንጎይታና የሱስ ክርስቶስ ከማን ዲፈንድ ገይሩሉ። ኣምላኽ ይመስገን። ንሕና ብዓመፃና፣ ብኣበሳና፣ ብበደልና ኢና ኣብዚ ዘለና። ንሱ ግን ጻድቕ ኢሉ፣ ኣምላኽ ይመስገን። ድሕሪኡ መንግስትኻ ተቐበለኒ፣ ጎይታ ኸዓ ሕጂ ኣብ ገነት ምሳይ ኣለኻ ኢልዎ። ክብሪ ንኣምላኽ ይኹን። ስለዚ እታ ህያው ዝኾነት እምነት ወይ ከላ ኣክቲቭ ዝኾነት እምነት ኩሉ ግዜ ብምንታይ ትስነያ ማለት እዩ? ብዕዮ፣ ብስራሕ ትስነያ። ክብሪ ንኣምላኽ ይኹን። እተድምዖ፣ እተስልጦ ነገር ኣለዋ እዩ። ስለዚ እቲ ፍልልይ እንታይ ማለት እዩ? ኣብ መንጎቶም ንክርስቶስ የሱስ ከም ናይ ግል መድሓኒኦም ፕሮፌስ ዝገበሩ፣ ብልቦም ዝኣመንዎ፣ ኣክቲቭ ዝኾነት እምነት ዘላቶምን ኣብ መንጎቶም ሲምፕሊ ክሌም ዝገብሩ ግን ኣብ ህይወቶም ምንም ጠላሕታ ናይ ህይወት ዘይብሎም ሰባት ፍልልይ ከም ዘሎ እዩ። ገለገለ ሰባት ኣፎም መሊኦም ማለት እዩ። ኣብቲ ናይ ጎይታ ነገር፣ እወ ማለት ግን ጎይታ ከዓ እኮ ምሽ ብዙሕ ከዓ ዲፕ እኮ ክትኣቱ ብልካን ገለገለ ብሉካ። ኣይ ኮሽችን፣ እቲ ናይ ምድሓኖም ነገር ዓብዪ ምልክት ትእትዎ። ኣብ መንጎ እዮም ዘለዉ፣ ካብ ምሳኻ ኣትዉ ወፁ፣ ዓንቀፍቲ እዮም፣ ሓንኮልቲ እዮም ኩሉ ግዜ። ኣብቲ ናይ ጎይታ ነገር፣ ኣብቲ ናይ ህይወት ነገር ኣዕሚቖም ክኸዱ ክትደልዮም ከለኻ ከዓ፣ ኣይ ደሓን ደሓን ጽቡቕ እየ ዘለኹ፣ በቃ፣ ትኣኽለኒ እያ፣ ካብ ዓሚቕካ ምኻድ ካብዚኣ ንላዕሊ ኣይተድልን እያ ይብሉኻ ማለት እዩ። እቲ ናይ እግዚኣብሔር ነገር ከሽርፉ ሬዲ ኣይኮነን ኣብ ህይወቶም። ስለዚ እቶም ኣብ ቀዳማይ ቆሮንጦስ ምዕራፍ 3 ዝረኣናዮም ኣትሊስት ተበግሶ ዝወስዱ እዮም። ንኣምላኽ ክዓዩ ኢሎም ዝንቀሳቐሱ እዮም። ክብሪ ንኣምላኽ ይኹን። ከም መግለጺ እቲ ክስታዮምሲ ዓዮም እዮም፣ ሰሪሖም እዮም፣ ዓየይቲ ኢኻ ዝብሎም። ምናልባት ኣብቲ ሞቲቭ፣ ኣብቲ ሃቐና፣ ኣብቲ ኢንቴንሽን እዮም ሚስ ገይሮም ደኣ እምበር እንታይ ኣይኮነን ማለት እዩ፣ ዝዓዮም። ከም ውጽኢቱ ኸኣ ነቲ ናይ ጎይታና የሱስ ክርስቶስ ስታንዳርድ ሚት ዝገብር ዕዮ እዮም ዝዓየዩ እምበር ናይ ሓሰር፣ ናይ ዕንጨቲ፣ ናይ ሳዕሪ ኣቕሪቦም እዮም፣ ግን ነቲ ቴስት ኣይሓለፈን። ምናልባት ኣብ ሞቲቭ ሚስ ገይሮም ክኾኑ ይኽእሉ፣ ዝተፈላለየ ማለት እዩ። ስለዚ ነዚ ዝፈትሓልና ምስላ ክርዳድን ምስላ መርበብን ኣሎ ኣይኮነን? ብሪፍሊ ትንክፍ ከብለ ድሓር ከብርሀ ኣብ ኔክስት ማለት መስዛ ዘበልናያ ስለ ትኸይድ ማለት እዩ። ኣብኡ እንድሕር ደኣ ርኢናዮ ኣብታ መንግስቲ ሲ፣ በቃ ዘራኢ ከምቲ ግራት ዘለዎ ኣብቲ ግራቱ ከዓ ወግሕ ይጸብሕ እሞ ኣብ ማእኸል ሲ እንታይ ይኸውን? ክርዳድ ኣብ ማእኸል ይወፅእ ኢልዎ። ሽዑ ነቲ ጎይታ ሲ ስርናይካ ጽቡቕ፣ ዝግራትካ ጽቡቕ ስርናይ ዲኮንካ ዘሪእኻዮ፣ እዚ ክርዳድ ደኣ ምስ በሎ እቶም ጽሩይ ዘርኢ ወይ ከላይ ጽሩይ ስርናይ እሶም ደቂ መንግስቲ ከም ዝኾኑ፣ እቲ ክርዳድ ከዓ ጸላኢ ዝዘርኦ ከም ዝኾነ ኡ ነጊሮም ኣሎ ማለት እዩ። ድሕሪኡ እቲ ዝገርም እሞ ክንከይድ ነቲ ክርዳድ ክንኣልዮ ምስ በልዎም ሲ ኖ ኖ ኖ ኖ፣ ነቲ ክርዳድ ክትምሕዉ ክትብሉ እንታይ ከትገብርዎ መታን ነቲ ስርናይ መታን፣ ምክንያቱ ኢንተንሽናል እዮም ተዘሪኦም ብመደብ እዩ ሰይጣን ኣብ ማእኸል ዘሪኦም፣ ኣብ ማእኸል የእትይዎም ማለት እዩ። ስቕ ኢልካ ብደገ ምጽእ ኢልካ ብዲሰርንመንት እንተደይኮይኑ ዝፍለዩ ኣይኮኑን። ግናኸ ክብሪ ንኣምላኽ ይኹን፣ እቶም ረሲኣን ምስቶም ጻድቃን ኣብቲ ናይ ጎይታና የሱስ ክርስቶስ መንበር ፍርዲ ስለ ዘይቅመጡ ግን ኣብቲ ናይ መወዳእታ ግን እንታይ ክገብር እዩ? መላእኽተይ ልኢኹ ነቲ እንታይ ክገብር ኢልዎ? ነቲ ክርዳድ መጀመርያ ክኣልዮ ኢሉ። ኣምላኽ ይመስገን። ኣሜን። ክብሪ ንኣምላኽ ይኹን። ስለዚ ኣብቲ መንበር ፍርዲ ዝቕመጡ መን እዮም? እቶም ህይወት ኣምላኽ ዝካፈሉ፣ ኣብዛ ምድሪ እዚኣ ዕዮም ናይ ዕዮም ዓስቢን ሞሳን ክቕበሉ ኢሎም ዝቐርቡ ጥራይ እዮም። ክብሪ ንኣምላኽ ይኹን። ረሲኣን ኣብቲ መንበር ፍርዲ ናይ ጎይታና የሱስ ክርስቶስ ኣይገብሩን እዮም፣ ኣይክቐርቡን እዮም። ክብሪ ንኣምላኽ ይኹን። ተመሳሳሊ እውን ናይቲ ምስላ መርበብ እውን ኣብኡ ኣለና ማለት እዩ። ዓሳ ከም ዝገፍፍ፣ መንግስቲ ኣምላኽ ሲ ዓሳ ከም ዝገፍፍ ሰብኣይ ትመስል ኢልዎ። ብዙሕ ዓሳ ምስ ገፈፈ ዝብላዕን ዘይብላዕን ኩሉ እያ ትግፍፍ እታ ኔት ማለት እዩ። ስለዚ ወንጌል ክንሰብኽ ኢልና ክንከይድ ከለና ከም በዓል ሲመንስ ክመፁ እዮም ኣብ ቤት እግዚኣብሔር ማለት እዩ። ሓሳብ ሰይጣን ዘለዎም፣ ናይ ሰይጣን ምኽሪ ዘለዎም፣ ኣጀንዳ ዘለዎም፣ ገና ዘይተናገፉ ሰባት ኮፍ ክብሉ ይኽእሉ እዮም። እግዚኣብሔር እንታይ ክገብረካ ከሎ ከምቲ ጴጥሮስ ዲተክት ዝገበሮ ናይ ዲስተርንመንት መንፈስ ክህበካ ክኽእል ኣለዎ። ኣለሊኻ መታን ከተውፅኦ ማለት እዩ። ድሕሪኡ ምፍላይ ኣሎ ማለት እዩ። ኣምላኽ ይመስገን። ኣሜን። ክብሪ ንኣምላኽ ይኹን። ስለዚ እግዚኣብሔር ከምዚ እናገበረ እዩ ፍርዱ ዝገብር። ናይ እግዚኣብሔር ፍርዲ ጻድቕ ፍርዲ እዩ። ኣሜን። ከም ናይ ሰብ ኣይኮነን። ንሱ ወሓለ ፈራዲ እዩ፣ ጻድቕ ፈራዲ እዩ። ክብሪ ንኣምላኽ። ካብቲ ናቱ ጠመተ፣ ካብቲ ናቱ ሚዛን ማንም ኢንተንት ኮነ፣ ሃቐና ኮነ፣ ዘለካ ተበግሶ ኮነ ከይተረፈ ኩሉ ኣብ ቅድሚኡ ጋህ ኢሉ ዝረአ እዩ። ክብሪ ንኣምላኽ ይኹን። እስኪ ኣብ ቅድሚ እዚ ጎይታ እዚ እዩ ዘለና። ኣሜን። ቃል እግዚኣብሔር ክነግረና ከሎ ቃል እግዚኣብሔር ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ከዓ ዝፈልሕ ኢሉ። መንፈስን ነፍስን ኣንጎዕን መፈላለይ ኣካላትን ክሳዕ ዝፈላለ ከዓ ዝሰጥም እዩ። ኣብ ምሕላን ሓሳብን ልብን ኣትዩ ከዓ ዝፈርድ እዩ። ኣብ ቅድሚ እቲ ጸብጻብ እንህቦሲ ኩሉ ቁልዕን ጋህ ዝበለን እዩ እምበር ኣብ ቅድሚኡ ክሕባእ ዝኽእል ፍጡር የልቦን ኢልና ኣሎ። ኣሜን። ኣብ ቅድሚ እቲ ጸብጻብ እንህቦ ኩሉ ቁልዕ እዩ ጋህ ዝበለ እዩ። ኣሜን። ሞቲቭና ክነስተኻኽል ከድልየና እዩ። ክንኣቱ ክንወፅእ ከለና ክብሪ ንኣምላኽ ይኹን። ንክብሪ ኣምላኽ ክንነብር ክንሕልን የድልየና እዩ። ጸጋ ናቱ እዩ። ተኣኻእሎ ናቱ እዩ። ኣምላኽ ይመስገን። ምሕላን ምንቅስቓስ ናትና እዩ። ሃሌሉያ። እስኪ ንጸሊ። የስ ሎርድ። ጎይታ ንባርኸካ ኣሎና። እግዚኣብሔር ዓብዪ። እንሆ እቲ ብኣይ ዝኣምን ካብ ሞት ናብ ህይወት ዝሳገር እምበር ናብ ፍርዲ ከም ዘይበጽሕ ኢልካና ኣለኻ። ህይወት ምስ ተረፉ ሂብካና ኣለኻ። ግናኸ እግዚኣብሔር ኣቦ ኣብዚ ምድሪ እዚ ክንመላለስ ከሎና ወርዚ ነቲ ዝተጸዋዕናሉ ጽዋዓ ብቕዓት ኮይንና ክንመላለስ መታን ክንክእል መንፈስካ ክረድኣና፣ መንፈስካ መሊሹ ኣክቲቬት ክኸውን ኣብ ህይወትና ናባኻ ንመጽእ ኣለና፣ ናብ ህልውናኻ ንመጽእ ኣሎና። እግዚኣብሔር ኣቦ ክነምልኸካ ከለና ብመንፈስካ ኣንጀርብበና። ብክርስቶስ ኢየሱስ ሕያው ሽም ኣሜን።